ና ዘላ መደብ ንኡስ መደብ ሌላ ስፖርት እያ ክትከውን። ናይ ሎሚ ሌላ ክኸውን ሓሪናያ ዘለና ተጻዋታይ ቀይሕ ባሕሪ ዝነበረን ኣብ ናይ ጸወታ ዘመኑ ዓበይቲ ዓወታት ዝተጓናጸፈን ኣብዚ እዋን እዚ ኸኣ ከም ሓለቓ ጋንታ ክለብ ኣስመራ ቢራ ኮይኑ ንኣሽቱ ተጻወትቲ ኣብ ምኹስኳስ ዝርከብ መድሃኔ ኣግሃደ ወደካሪ ይኸውን። ጋዜጠኛ ናትናኤል ዘሚካኤል ነቲ ተጻዋታይ ረኺቡ ዘዛረቦ መደብ ናባኹም ክነብሎ ኢና። ኣብ ታሪኽ ስፖርት ሃገርና በብግዜኦም ብሉጻትን ፍሉይ ተዘክሮታት ዝገደፉን ናይ ገዛእ ርእሶም ታሪኽ ኣብ ዝተፈላለየ ዓውድታት ስፖርት ዝሰነዱ ሰባት ውሑዳት ኣይኮኑን። ንሳቶም ንዝሓሰብዎ ትልሚ ይኹን ሕልሚ ናብ ግብሪ ኣብ ምቕያር ድማ ሓያል ዓቕሚ ዘለዎም ኮይኖም ይጸንሑኻ። እዚ ድማ መጻኢኦምን ዘሕለፍዎ እዋናትን መሳጢ ምንባሩ ሕቶ ዘድልዮ ኣይኮነን። ግናኸ ኣብ ህይወቶም ናብዚ ደረጃ ክበጽሑ ዘኽኣሎም ክገብር እየ ምባልን ብዝሒ ልምምዳት እዩ ክብሉ ድማ ኣብ ዝተፈላለየ ግዜያት ዝገለጽዎ ምስጢር ዓወቶም እዩ። ሓደ ካብቶም ኣብ መፋርቕ 80ታት ክሳብ ሕጂ ኣብ ጸወታ ኩዕሶ እግሪ ሃገርና ወርቃዊ ግዜ ኣብ ምሕላፍ ዝርከብ ኣጥቃዓይ እዩ። ብውልቁ ይኹን ብጋንታ፣ ብፍላይ ድማ ንሃገራዊት ጋንታ ኤርትራ ወኪሉ ብምጽዋት ኣብ ታሪኽ ኩዕሶ እግሪ ሃገርና ዓቢ ምዕራፍ ዘንጸፈ እዩ። ዕድመ ከይከልከሎ ክሳብ እዛ ሰዓት ኣርኣያ ኮይኑ፣ ካብቲ ዘፍቅሮ ዓውዲ ስፖርት ዘይተፈልየ ዘሎ ኮኾብ መንእሰይ መድሃኔ ኣግሃደ ናይ ሎሚ ኣካል ጌርናዮ ኣለና። ብወዲ ኣግሃደ ዝብል ክንዲ ስም ዝልለ መድሃኔ፣ ካብ ኣቡኡ ነፍስሄር ኣግሃደ ገብረጻድቕ፣ ኣዲኡ ከበደች ተኸስተ፣ ብ1980 ኣብ ከባቢ ባር ገጀረት ተወሊዱ። ዕድሚኡ ንትምህርቲ ምስ ኣኸለ፣ ካብ ቀዳማይ ክሳብ ሓምሻይ ኣብ ቤት ትምህርቲ ቤሉል፣ ሻድሻይ ክሳብ ሻብዓይ ቤት ትምህርቲ ባና፣ ናይ ሎሚ ጎዳይፍ፣ ሻምናይ ክሳብ 11 ኣብ ቤት ትምህርቲ ሰማእታት ትምህርቱ ተኸታቲሉ። ካብ ግዜ ንእስነቱ ኣትሒዙ ኣብ ዓውዲ ስፖርት ኩዕሶ እግሪ ተገዳስነት ከሕድር ከም ዝጀመረ ዝግለጸሉ መድሃኔ፣ ናይ ቀበሌ ክለባት ኣብ ዝገበርኦ ዝነበራ ጸወታታት ደድሕሪ ሮቤል ሓዉ ሳንጣታት ተሰኪሙ ብምኻድ ናብ ዝመርሕዎ ምስኦም ክምጓዓዝ ስራሕ ኢሉ ተተሓሓዞ። ዋላ እኳ ኣዲኡ ኣብ ትምህርቱ ካብቶም ብሉጻት ተማሃሮ ካብ ምንባሩ ዝተላዕለ ክትክልክሎ እንተፈተነት፣ ንሱ ግና በዝስ ደው ኣይበለን። ተጻዋታይ ስለ ዝነበረ፣ ሮቤል ኣግሃደ ዝበሃል ሓወይ ስለ ዝነበረ፣ መጀመርታ ኣብ ጋንታ ኤርትሮጊያ ትበሃል ናይ ካቴድራል ጋንታ ይጻወት ስለ ዝነበረ፣ ንዕኡ ክርኢ፣ ደሓር ከኣ መብዛሕትኦም ኣብታ ጋንታ ነበሩ ደቂ ገዛውትና ስለ ዝነበሩ፣ ንዕኦም ክርኢ ኢለ ዝኸድኩሉ ብጣዕሚ በቃ እቲ ናይ ስፖርት ናይ ኩዕሾ መንፈስ ክሓድረኒ ጀሚሩ። ሮቤል ከኣ ካብቶም ንፉዓት ተጻወትቲ ስለ ዝነበረ፣ ደድሕሪኡ እንዳኸድኩ እየ ኩዕሾ እንዳረኣኹ ዓብየ ማለት እዩ። ስለዚ ብኡ መገዲ ከኣ ኣብ 96 ወይ 97 መጀመርታ ይኸውን ምስ ጋንታ ዳህላክ ካልኣይ ዲቪዥን ተጠርኒፈ ክጻወት ጀሚረ። ኣብቲ ግዜ እቲ ኣዕሩኽቲ እውን ብምልኦም ስፖርታውያን ስለ ዝነበሩ ደድሕሪ ሮቤል እየ ዝኸይድ ነይረ። ሮቤል ከኣ ብጣዕሚ እዩ ዘተባብዓኒ ነይሩ። ምኽንያቱ ምስኦም ምስ ከድኩ ኣብቲ ሜዳ ቤት ትምህርቲ ቀይሕ ባሕሪ እዮም ትሬን ዝገብሩ ነይሮም። ኩዕሾ ሂቡ እዩ ኪድ በቲ ተጻወት ድብለኒ ነይሩ። ማለትሲ ከይደ ኮፍ ኢለ ጥራይ ንኽሪኦስ ኣየተባብዓን ነይሩ። ኪድ በቲ ኮንካ ተጻወት ይብለኒ፣ ኣብኡ ክጻወት ውዕል። ሕጂ እቲ ምቕብቃብ ገለ መለ ገለ በይነይ ኣብኡ ይጻወት ነይረ። ሕጂ ሮቤል መበገሲ ከምዚኣ ምስ ሃበኒ ኣነ ከይሓመቅኩን። ደሓር እንዳዓበኹ ምስ ከድኩ ከባቢ ወዲ 14 15 ዓመት ምስ ኮንኩ ግን ሮቤል ባዕሉ ዕጥቅታት ክገዝኣለይ ጀሚሩ። ዋላ እቲ መጻወቲ እንዳ ጀኮ ክገዝኣለይ ስለ ዝጀመረ ድፍኢት ናይቲ ገዛ ከኣ እንዳበርትዐ ከይዱ ማለት እዩ። ስለዚ ሮቤልሲ ብጣዕሚ ሓይሊ ነይርዎ። ኣብቲ ኩዕሾ ኣጀማምራ ናተይሲ ሓይሊ ነይርዎ ማለት እዩ። መድሃኔ ጋህደ ብጣዕሚ ንፉዕ ተጻዋታይ ኩዕሾ እዩ። ኣነ እኳ ብዙሕ ኣብ ኩዕሾ ከድምዕ ይብል ኣይብልን ነይረ። ምኽንያቱ ንሱ እንታይ እዩ ነይሩ፣ ትምህርቲ ብጣዕሚ እዩ ንፉዕ። ዓመት ዓመት ከኣ ናይ ዩኒት እዩ ዝወጽእ ነይሩ። ሕጂ ወላ ድኾነ ሰብ ከማን ክሓተካ ከሎ መድሃኔ ኩዕሾ እምበር ብትምህርቲ እዩ ዝብል። ኣብ ገዛና ናቱ ብልጫ ብጣዕሚ እዩ ክስታይ ነይሩ። ደሓር ግን ሮቤል ተዓበ ሓወይ እንዳረኣየ ኩዕሾ እንዳሰፈየ ብንኣሽቱና ንሕና ቴምቦ ክንጻወት ከለና ኩዕሾ እንዳሰፈየ ሮቤል ንዕኡ ክስታይ ይገብሮ ነይሩ ማለት እዩ። ሕጂ ገዛውትና እቶም ዓበይቲ ኣነ ብንእሽተይ ከለኹ እንታይ ይብሉ፣ እዚ ቆልዓ እዚ በቃ ገለ ተኣምር ክሰርሕ እዩ ገለ እዮም ድብሉ ነይሮም። ደሓር ከምኣ እንዳበለ ሽዑ ቤት ትምህርትታት እንዳተጻወተ ክሳይ እንዳገበረ ኣብዚ ጽቡቕ ደረጃ በጺሑ። ብጣዕሚ ከኣ ብኡ ብጣዕሚ ኢና ንሕበን፣ ብጣዕሚ ኢና ንኾርዕ። ድሕሪ እዚ ንኹነታቱ ብደቂቕ ዝተዓዘበ ኣብቲ እዋን ናይ ኣዱሊስ ተጻዋታይ ክለብ ኣርቱግያ ዝነበረ ዓቢ ሓዉ ምስ ኩዕሶ እግሪ ዝነበሮ ፍሉይ ፍቕሪ ብምስትብሃል፣ 1997 ኣብ ካልኣይ ዲቪዥን ትነጥፍ ዝነበረት ክለብ ዳህላክ ክጽንበር ዓቢ ድፍኢት ገበረሉ። 1998-99 መድሃኔ ድሕሪ ብሃገር ደረጃ ዝግበር ዝነበረ ናይ ሕርያ ተጻወትቲ ዝረኸቦ ዕድል፣ ቀይሕ ባሕሪ ንዘንጸባርቖ ዝነበረ ክእለታት ኣብ ግምት ብምእታው ምስኣ ክጽንበር ቀጠልያ መብራህቲ ወልዓትሉ። ካብ ስካንዲኔቭያ በጺሕና ምስ ተመለስና፣ ምስ ጋንታ ቀይሕ ባሕሪ ኢና ናይ ምሕዝነት ጸወታ ተጻዊትና። ኣብቲ ግዜ እቲ በዓል ኣማኑኤል እያሱ፣ ብርሃነ ኣርኣያ፣ በዓል ሰላም ቢኒ፣ ኣቤል ኣፈወርቂ ኩሎም ሃገራዊት ጋንታ እዮም ነይሮም። ኣብታ ጸወታ እቲኣ ንዓና ንሃገራዊት ጋንታ ናቕፋ መንእሰያት ተባሂላ ክትምስረት እተመስረተት 4-1 ስዒሮምና። ሓያል ጋንታ እያ ነይራ ቀይሕ ባሕሪ ሽዑ ኣብቲ ግዜ እቲ። ኣብ ሽዑ ካብኡ ጀሚሮም ንሃገራዊት ጋንታ ክኣቱ ኣለዎ እዚ ቆልዓ ስለ እተባህለ፣ ጋንታ ዳህላክ ከለኹ እየ፣ ካልኣይ ዲቪዥን ከለኹ እየ ንሃገራዊት ጋንታ ኣትየ። ኣብኡ ኣብ ደኣተናሉ ግዜ ኸኣ ተወልደ ቫካሮ ጋንታ ቀይሕ ባሕሪ መገሻ ነይርዎ፣ ከተባብዖም ኢሉ ኣብ ድመጻሉ ግዜ፣ ኣብኡ ምስ ረኣየኒ፣ "እዚ ቆልዓ ናይ መን ተጻዋታይ እዩ?" ኢሉ ሓቲትዎም። ኣጋጣሚ በዓል ግርማ ኣብርሃ፣ ዓቴ፣ ኣቤል ኣፈወርቂ ኩሎም ስለ ዝነበሩ፣ "እዚ ንእሽተይ ክዓቢ ኢሉ ድመጸ እዩ፣ ናይ ጋንታ ዳህላክ ካልኣይ ዲቪዥን ተጻዋታይ እዩ" ምስ በልዎ፣ "እሞ ምሳና ክጻወት ድሌት እንድሕር ኣለዎ እስከ ነእትዎ" ኢሉ ኣብታ ኣጋጣሚ እቲኣ ማለት እዩ። ኣይጸናሕኩን፣ ድሕሪ ክልተ ሰሙን ኣቢለ ምስ ጋንታ ቀይሕ ባሕሪ ኣብ 98 ወርሒ 9 ምስ ጋንታ ቀይሕ ባሕሪ ፈሪመ ኣትየ ማለት እዩ። ሕጂ ናብዚ ክኣቱ ዝገበረኒ ቀዳምነት እቶም ዓበይቲ ተጻወትቲ ናይ ቀይሕ ባሕሪ እዮም። ግርማ ኣብርሃ እውን ምስኦም ስለ ዝነበረ፣ ብድሕሪኡ ኸኣ ወዲ ቫካሮ ኸኣ ብምትብባዕ ናብታ ጋንታ ከም ድኣቱ ገይርኒ ማለት እዩ። ንኣስታት 11 ዓመት ዝኣክል ምስታ ክለብ ድሕሪ ታሪኻዊ ክበሃል ዝከኣል ዓወታት፣ ዝተፈላለየ ጽዋኣትን መዳልያታትን ምስ ቀይሕ ባሕሪ ምጉንጻፉን ምግዛሙን፣ ኣብ ዝሰዓበ ዓመታት ምስ ክለባት ገዛ ባንዳ፣ ዕዳጋ ሓሙስ፣ ኣብዚ እዋን እዚ ድማ ኣስመራ ቢራን ይጻወት ኣሎ። ኣብቲ እዋን ንሱ ካብ ግዜ ናብ ግዜ ዝነበሮ ብቕዓት ምውሳኽ፣ ዓቕምታቱ ከሐይልን ስሙ ኣብ ምስማይ ድሕር ኣይበለን። እዚ ከኣ ዕላምኡ ክሃርምን ካብ ሃገራዊት ጋንታ ኤርትራ ጻውዒት ክረክብ ኣኽኣሎ። መጀመርያ እታ ዝኸድኩላ ሃገራዊት ጋንታ መንእሰያት ጋንታ ናቕፋ እንድያ ትበሃል። ካብዚ ንስካንዲኔቭያ ምስ ከድና ብዙሕ ጸወታታት ጻዊትና፣ ዳርጋ ምስ ኩለን፣ ምስ በዓል ብራዚል፣ ምስ በዓል ሽወደን፣ ብዙሓት ጋንታታት ንገጥም ነይርና። ኣብኣ ቀዳመይቲ ስለ ዝወጻና ኣዝዩ ጽቡቕ ማራኺ ጸወታታት እዩ ነይሩ። ካብኡ እየ ከኣ ጀሚረ እቲ ኩዕሾ ዝጀመርኩሉ ሽዑ እዩ። ምኽንያቱ ሲ ካብ ሃገርካ ወጺኻ ትጻወቶ፣ ባንዴራ ሃገርካ ኣንበልቢልካ ትጻወቶ ከቢድ ጸወታታት ዋላ ይኹን፣ ኣብኡ ኣብቲ መጀመርታ ግን ቀዳመይቲ ስለ ዝወጻና ብጣዕሚ ዕግበት ተሰሚዕኒ። እቲ ደሐጉሰኒ ነገር ከኣ ሽዑ ግዜ ኣብ ናይ ዋንጫ 1-0 ተሳዒርና ውዒልና፣ 2-1 ስዒርና ማለት እዩ። እታ ካልኣይቲ ጎል ኣብ 90 ደቂቕ፣ ምስ ጋንታ ሽወደን ተጻወትናሉ፣ ኣብ 90 ደቂቕ ኣነ ስለ ደእተኽዋ 2-1 ስዒርናዮም፣ ዋንጫ ከኣ ወሲድና ተመሊስና። ስለዚ እታ መገሻ ናይ ሃገራዊት ጋንታ በዚኣ ትጅምር። ብድሕሪኡ ብዙሕ ጸወታታት ጻዊተ፣ ልዕሊ 27 ሃገራት እውን ጌሸ ተጻዊተ እየ። ከምቲ ኩሉ ሰብ ውላዱ ብጽቡቕ መንገዲ ተጓዒዙ ብሩህ መጻኢ ዘለዎ ኮይኑ መታን ክዓቢ፣ ልዕሊ ማንም ኣብ ኣካዳሚያዊ ትምህርቱ ክጸቅጥ ዝደሊ መድሃኔ እውን ተመሳሳሊ ዕጫ ኣጋጢምዎ። ይኹን እምበር ኣዲኡ ፍቓድ ሃበቶን ኣተባብዓቶን። መድሃኔ ድማ ኣይሓመቐን፣ ግቡኡ ብምምላእ ስፖርትን ትምህርትን ብመደብ ከካይዶ ጀመረ። ነቲ ኣብ ትምህርቱ ብመሪሕነት መምህር ደምሳስ ዝቕለስ ዝነበረ ጸወታታት ድማ ብዝጥዕም ኣገባብ ቀጸሎ። ናብ ሃገራት ስካንዲናቭያ ዝካየድ ግጥማት ኣብ ዝተገብረ ምርጫ ድማ ምስቶም ናብ ሽወደን ዝብገሱ ነብሱ ረኸባ። ወላዲተይ ከበደሽ ተኸስተ ኣብ ትምህርቲ ብዙሕ ተገዳስነት ስለ ዝነበረኒ፣ ኣብ ጸወታ ከድህብ ዳርጋ ክስታይ ኣይገብራን እየን፣ ኣይደፋፍኣንን እየን ነይረን። ምኽንያቱ ትምህርቲ ይግደስ ስለ ዝነበርኩ። ብድሕሪኡ ግን ናይ ስካንዲኔቭያ ጋንታ ተመሪጻ ክትከይድ እያ፣ ሃገራዊት ጋንታ ኮይና ንስካንዲኔቭያ ንሽወደን ክትከይድ እያ ምስ ተባህለ ግን፣ ደሓር እዮም ክፈልጡ ጀሚሮም ናተይ ድሕረ ባይታ እቶም ገዛይ ማለት እዩ። ኩዕሾ ክጻወት ከም ዝኽእል ዓቕሚ ከም ዘለኒ ምስ ፈለጡ ግን፣ ተስፋ እንዳሃቡ ደድሕረይ ከኣ እንዳጎየዩ ይርእዩ ነይሮም ማለት እዩ። ካብ ግዜ ንእስነቱ ኣትሒዙ ብፍቕሪ ስፖርት ዝማሞቐ መድሃኔ፣ ኣብቲ እዋን እቲ ናብ ስታድዩማት ብምኻድ ዝገብሮ ዝነበረ ክትትል ንቕዲ ኣጻውታ ኣለምሰገድ ኤፍሬም የድንቕ ምንባሩ፣ በዚ ጽልዋ ተሳሒቡ ንዕኡ ዝመሳሰል ስልቲ ክርዕም ግዜ ኣይወሰደሉን። መድሃኔ ከምቲ ኩሉ ተጻዋታይ ችቸሮ ዝኣትዎ ስምዒት ስፖርት ማለት እዩ። ኣብ ንኣትወሉ ግዜ፣ ንቀይሕ ባሕሪ ምስ ደንደን ኣብ ትጻወተሉ ዝነበረ ግዜ ማለት እዩ። መድሃኔ ኩሉ ግዜ ከምዚ ክገልጽዎ ዝጸንሑ ብጣዕሚ ንፉዕ ተጻዋታይ እዩ። እግሩ ብሕልፊ ፍልይቲ እያ። ኣነ ክሳብ ሕጂ ዘይርስዖ ማለት እዩ። ዝያዳ እቲ ስፖርት ዝደፋፍኣና፣ ዝያዳ ክንብርትዕ ዝገበረና ማለት እዩ። በዓል መድሃኔ እንዳረኣና ኢና ኣብ ስፖርት ኣብዚ ደረጃ እዚ በጺሕና ማለት እዩ። ካብ ነዚ ካብ ፍርቂ ዘእትዎ ዝነበረ ፍሪ ኪክ፣ ዝገብሮ ዝነበረ ክሮሳት፣ ብናቱ ኩሉ ነገር ብቕዓትሲ እዩ ዝፍለጥ መድሃኔ ማለት እዩ። ብጣዕሚ እዩ ንፉዕን ኣብነታውን እዩ ማለት እዩ። ክሳብ ሕጂ ከኣ ዝጻወት ዘሎ ተጻዋታይ እዩ ማለት እዩ። ብጣዕሚ ዝገርመካ ነገር እዩ ማለት እዩ። ናይ መድሃኔ ክዘረብ ከሎ ብጣዕሚ እዩ ዝገርመካ፣ ብጣዕሚ ጽቡቕ ነገራት ኣለዎ ማለት እዩ። እቲ ናይ ቀደም ዝሓለፈ ሕጂ ክዝክሮ ከለኻ ኣዝዩ ደሐጉሰካ። ምኽንያቱ ጋንታ ቀይሕ ባሕሪ ዓባይ ጋንታ እያ። ዋላ ሽዑ 1000 ግዜ እተን ጋንታታት በዓል ኣዱሊስ ነይረን፣ ኣልታሕሪር፣ ኣስመራ ቢራ ንባዕላ፣ ደንደን፣ ሕጂ ምድላው መግቢ ደንደን ዝበሃላ ደለዋ ሓያላት ጋንታታት ነይረን። ነዚኤን ስዒርካ ክትወጽእ ብጣዕሚ እዩ ዓቐበት። ምኽንያቱ ዓበይቲ ጋንታታት እየን ኩለን፣ ልክዕ ከም ቀይሕ ባሕሪ እየን። ስለዚ ብዙሕ ዋናጩ ወሲድና ኢና ምስ ጋንታ ቀይሕ ባሕሪ፣ ብዙሓት ጎላት እውን እትየ። እቲ ዝበለጸ ግን ልዕሊ እቲ ደእትዎ ነበርኩ ጎላት በቲ ክሮሳት ድህቦም ነበርኩ ንበዓል ቢንያም ፍስሃየ፣ ንኹሎም ነቶም ጋንታ ማለት እዩ። ዝያዳ ብኡ እንደ ድዝከር ኣብ ቀይሕ ባሕሪ ልዕሊ 13 ዓመት ክኸውን ተጻዊተ፣ ከባቢ 60 70 ድኸውን ጎላት ይእትየ። እቲ ዝበዝሐ ዋላ 1000 ግዜ ይሃቦም ደኣ እምበር እቲ ጎላት ናተይ ከኣ ኣዝዩ ብሉጽ ነይሩ። ኣብ ፈለማ ናብ ክለብ ቀይሕ ባሕሪ እግሩ ዘንበረሉ እዋን፣ እታ ክለብ ናይ ዓመተ ስፖርት 98 99 ዘውዲ ደፊኣ ነበረት። ምስታ ጋንታ ምሉእ ብምሉእ ዝተጸንበረ መድሃኔ ኣጋህደ ተርኡ ኣዝዩ ዕዙዝ እዩ ነይሩ። ባዕሉን ናይ ቅድም ደቂ ጋንትኡ ዝነበሮ ብዛዕባ ዓወታቶም እንከዝክሩ። ነዊሕ ግዜ ብሓንሳብ ተጻዊትና ኢና። ብዙሕ ግዜ ብዙሕ ዓወታት እውን ምስ መድሃኔ ዓቲርና ኢና። እንደገና ኣብ ጋንታና ይኹን ኣብ ናሽናል ቲም ብሓንሳብ ኣብ ብዙሕ ሃገራት ገይሽና። ካልእ እውን ምስ መድሃኔ መኻይድቲ ትሬኒንግ ኢና ነይርና። ዋላ እውን ኣብ ናይ ውልቅና ትሬኒንግ ማለት እዩ፣ ብሓንሳብ ኮይና ትሬን ንገብር ነይርና። ስለዚ ምስ መድሃኔ ኣጋህደ ፍሉይ ተዘክሮ እዩ ዘለኒ። ምኽንያቱ ብፍላይ ማለት እዩ መድሃኔ ኣብ ግዜ ትሬን ማለት እዩ ኣቐዲምና ብሓንሳብ ንትሬን ንኸይድ ነርና። ንምንታይ ኢና ኣቐዲምና ንኸይድ ነርና? ሓደ ትሬን ንፈቱ ኢና፣ ካልኣይ ከዓ ኣብ በገባ ከዓ ብፍላይ መድሃኔ ኣብ በገባ ፍልይ ዝበለ ክእለት ኣብ እግሩ ማለት እዩ ኣብ ጸጋማይ እግሩ ነይርዎ። ስለዚ ሓፈሻዊ ምስ መድሃኔ ማለት እዩ ጽቡቕ ግዜ ኢና ኣሕሊፍና። ልክዕ ምሻሎ ኣብ ሜዳ ዘጨቓጭቐካ ወይ ዘባእሰካ ከምዚ ሓጻር ነጸላስ እግሪ ርእሲ እንተባእስ ዝብሎ ኣይሰኣን፣ ኩሉ ግዜ ኣይሰኣን። ግን ንሕና ግን ብዙሕ ግዜ ዓወታት ስለ ዝነበረና፣ ዕቤት ስለ ዝነበረና ኣብኡታት እውን ኣይነርክበሉን ኢና ነርና። ስለዚ ምስ ንመድሃኔ ኣጋህደ ኩሉ ግዜ ብጽቡቕ እየ ዝዝክሮ። መድሃኔ ኣጋህደ ለጋስ፣ ሕዉስ፣ ጠርናፊ ጋንታ እዩ ነይሩ። ስለዚ ፍልይ ዝበለ እውን ኣብ ጸጋማይ እግሩ ከዓ ፍልይ ዝበለ ክእለት ነይርዎ። ብዙሕ ግዜ ጸጋማይ እግሪ ማለት እዩ ክኢላታት ውሑዳት እዮም። ምኽንያቱ ብጸጋማይ ክሮስ ዝገብሩልካ ተጻወቲ ትደሊ ኢኻ። መድሃኔ ኣብቲ እሱ ዝነበረሉ ግዜ ዕዉት፣ ከምዚ ቀውዒ ዝሰሓታ ክረምቲ ሽምታ ዝብሎ ከምኡ ኣይኮነን። መድሃኔ ልክዕ ግዜኡ ተጠቒሙሉ ይብል ማለት እዩ ምስቲ ምሳና ዝነበሮ። ስለዚ ካብ መድሃኔ ማለት እዩ ብጸጋማይ እግሩ እዩ ብዙሕ ግዜ ክሮስ ዝገብር፣ ግን ሓደ ሓደ ግዜ እውን ብየማን እግሩ ፍልይ ዝበለ ነገራት ትርኢ ኢኻ። ንኣብነት ብፍላይ ምስ ደንደን ናይ ዋንጫ ዝኣተናሉ ኣብ 2005 እንተዘይተጋግየ ወይ 2006 ከባቢ ዋንጫ ዝወሰድናላ እታ ናይ መጨረሻ ጸወታ 2-0 ገይሮምና ማለት እዩ። ድሕሪ ካምቢያ 2-0 ምስ ገበሩና ድሕሪ ካምቢያ ምስ ኣተና ኢሳያስ ገብረ ሚካኤል ክሮስ ዝገበረሉ ብየማናይ እግሩ እትዋ ማለት እዩ። ሓንትሳ ካልኣይቲ ከዓ ሪጎል ረኺብና ኣነ እትያ 2-2 ወፂና ቻምፒዮን ኮይና። ስለዚ እታ የማናይ እግሩ እውን ሓደ ሓደ ግዜ ማለት እዩ ፍልይ ዝበለ ነገራት ኣለዋ ማለት እዩ። ስለዚ መድሃኔ ኣግሃደ ብጣዕሚ ብጣዕሚ ኣብ ጸጋማይ እግሩ ክኢላ ተጻዋታይ እዩ። ብፍላይ እቲ ክሮስ ዝገብሮ ዝነበረ ማለት እዩ። በቃ ፖዚሽን ሒዝካ ጥራይ ኢኻ ትጽበዮ። መድሃኔ ኣግሃደ ክሮስ ክገብር እንከሎ ዳርጋ ሪጎለ እዩ። ምኽንያቱ ንስኻ ፖዚሽን ሒዝካ ነቲ ኩዕሶ ንምጭላፍ ጥራይ እዩ። ስለዚ ብዙሕ ግዜ ማለት እዩ ኣብዚ ዓዲ ይኹን ካብዚ ዓዲ ወጻኢ ክሮስ ዝገብረለይ ዝነበረ ዘእትዎ ዝነበርኩ ጎላት እዝክር። ብፍላይ መድሃኔ ጋህደ ጸጋመይቲ እግር እንተ ደኣ ኢልካ ኣብ ኤርትራ መድሃኔ ጋህደ እዩ ከም ቀዳማይ ዝዝከር። ስለዚ ምስኡ ደላ ጸጋመይቲ እግሪ ተውህቦ ድያ ሰሪሕላ ድዩ ብጣዕሚ እያ ትገርመኒ። ምኽንያቱ ንሕና ከም ሓለው ትውልዳት ኮይና ብዙሕ ዓመታት ምስኡ ተጻዊትና እንዲና፣ ኣነ ብፍላይ ተጻዊተ እየ ምስኡ። መድሃኔ ጋህደ ኩዕሾ ኣብ ዝሕዘሉ ኣሸጋሪ እዩ። ማስ ሙሉእ ኣተኩሮኻ ንዑ ኢኻ ትሕሉ። ድሕር ኩዕሾ ሒዝዋ እቲ ዝገብሮ ክሮሳት፣ ሃረምቲ እንተ ደኣ ረኺቡ ብዘይ ንሕስያ ናብ ጎል እያ። ስለዚ መድሃኔ ጋህደ ኣብ ብቕዓት እንተ ደኣ መጺና ኣዝዩ እየ ዘድንቖ። እዋ፣ ብዙሕ ፍሉይነት እዩ ዘለዋ ቀይሕ ባሕሪ። ኣነ ብሓንቲ ድገልጻ ናይ ቀይሕ ባሕሪ እንታይ እዩ፣ እተን ካልኦት ጋንታታት ማዕረ ማዕሬና ዓቕሚ እዩ ነይርወን። ካብ ካልኦት ጋንታ ንሕና ቀይሕ ባሕሪ ፍልይ ደብለና ነበረ እንታይ እዩ፣ ፍቕሪ ነይርና፣ ቤተሰብ ኢና። ምኽንያቱ ሲ እንድሕር ከምዚ ካልኦት ጋንታታት ኣይኮነትን ነይራ እታ ጋንታ። ብሓንሳብ ኢና ንውዕል፣ ብሓንሳብ ኢና ነምስ። ዕላልና ኩሉ ብዛዕባ ኩዕሾ፣ ብዛዕባ ስፖርት እዩ ነይሩ። እቲ ፍልይ ደብሎ ካብተን ካልኦት ጋንታታት እቲ ፍቕሪ ስለ ዝነበረና፣ ዓወት ካብ ፍቕሪ እዩ ድመጽእ። ስለዚ እቶም ዓበይቲ ተጻወትቲ እግሪ ዝጸንሑ ካብ በዓል ኣማኑኤል እያሱ ዓቴ ጀሚርካ፣ በዓል ኣቤል፣ በዓል ሰላም ቢኒ፣ ኣባ ኣማኑኤል ንባዕሉ ብዙሓት ተጻወትቲ ብፍቕሪ እዮም ኣዕብዮምና ንዓና። ንሕና ዋላ 1000 ግዜ ንኣሽቱ ኮንና ንምጻእ፣ እቲ ፍቕርን እቲ ናይ ዓወት መንፈስን ስለ ዝነበረ፣ ኩሉ ግዜ ስዒርና፣ ዋላ ብፍላይ ንዋንጫ እንድሕር ድበጻሕናሉ ግዜ ሲ ግድና ዋንጫ ሒዝና ንኸይድ ነርና። ስጋብ ሕጂ ኸኣ ናይ ቀይሕ ባሕሪ ከምኡ ኢሉ እዩ ዝኸይድ ዘሎ። እንተዘይተጋግየ ብዙሓት ተጻወትቲ ድሕሪ ልዕሊ 10 ገለመለ ዓመት ገይረ ኣለኹ ኣብቲ ጋንታ ካብ ድወጽእ። ስጋብ ሕጂ እቲ ዓወታት ይረኣይ። ሕጂ እቲ ዓወታት ደምጽኦ ኸኣ ካብተን ዋላ ሕጂ ክትሪኦም ከለኻ ካብተን ጋንታ ድበለጹ ኣይኮኑን። እቲ ፍቕሪ ክህልዎም ይኽእል። እንደገና ኸኣ እቲ ተሓሓዛ ናይታ ጋንታ እውን ፍሉይነት ክህልዎ ስለ ዝኽእል ዓወታት ስጋብ ሕጂ ንርኢ ኣለና። ሕጂ እቲ ኣብቲ ጋንታስ ድጸንሐ እዩ ማለት እዩ። ፍቕሪ ነይሩ፣ ዓወታት ነይሩ። ፍቕሪ ተደይብልካ ኸኣ ኩዕሾ ክትዕወት ማለት ከቢድ እዩ። ልዕሊ ዝኾነ ነገር ፍቕሪ ተለካ ጥራሕ ኣብ ጋንታ ክትዕወት ትኽእል። መድሃኔ ምስ ክለብ ቀይሕ ባሕሪ ብምዃን ብዙሕ ሸቶታት ብስሙ ኣቑጺሩ እዩ። ካብዚ ሓሊፉ እውን ብኽብሪ ክጽዋዕ በቒዑ እዩ። ብደገፍቲ ንእሽቶ ተፈራ ዝብል ቅጽል ስም ዝለገቦ ኮይኑ፣ ኣብ ኩሉ መስመር ክጻወት ዓቕሚ ነይርዎ። ናይ መድሃኔ ጋህደ ኣነ ይገርመኒ እዩ ዋላ ንዓይ። ምኽንያቱ ትሬን ብጻዕቂ እዩ ድገብር። ትሬን ሓንቲ መዓልቲ ኣብኪሩ ይፈልጥን እዩ። ቅድሚ ሰቡ እዩ ድመጽእ ኣብ ትሬን። ስለዚ ካብ ትሬን ክኸውን ይኽእል እየ ድብል ኣነ። ምስቲ ተውህቦ ትሬን ሓዊስሉ እዩ እዚ ብቕዓት እዚ ኣምጺእዎ እየ ድብል ኣነ። ሓደ ግዜ ኣብ ኬንያ፣ ናይ ኬንያ ተጻወትቲ ሕጂ ነዋሕቲ እዮም። ግን ኩርናዕ ነይራ፣ መድሃኔ ኣግሃደ በቃ ፖዚሽን ሒዝካ እንድሕር ጸኒሕካ፣ እቲ ኩዕሾ ልክዕ ኣብ ርእስኻ ተመጺኡ ንክትእትዎ ቀሊል እዩ፣ ጥዑም እዩ። ስለዚ ኣብ ኬንያ እንዳተጻወትና ከለና ክሮስ ዝገበረለይ ይዝክሮ፣ ብቴስታ ዘእተኽዋ። ካልእ እውን ኣብዚ ዓዲ ኣብ ብዙሕ ግዜ ማለት እዩ እሱ ክሮስ ዝገበሮ ብዙሕ ግዜ ማለት እዩ ይእትዎ ነይረ። ስለዚ ኣብቲ ንሕና ብሓንሳብ ዝነበርናሉ ግዜ ኩሉ ብጽቡቕ እየ ዝዝክሮ ምስ መድሃኔ ማለት እዩ። ምኽንያቱ ዕቤት ስለ ዝነበረና ናይ ፕሮፌሽናል ዕድል እውን ንረክብ ነርና። ስለዚ ሓቢሮም ተዘይዓበዩ ሓቢሮም በኣሱ። ሓቢርካ ምንባር የነዓዕቕ፣ ሓቢርካ ምዕባይ የሰሓሕቕ ከም ዝብልዎ ማለት እዩ። ስለዚ ንሕና ኩሉ ግዜ ዕቤት ነይርና። ኣብ ዓመት ዓመት ፍሉይ ነገር ንርኢ ነይርና። ስለዚ ብጣዕሚ ብጽቡቕ እየ ዝዝክሮ ንመድሃኔ ኣግሃደ። ኣብ ኡጋንዳ እውን ሓደ ግዜ ጎል ብየማናይ እግሩ ድዩ ገለ እትዩ መቸም። ኣብ ኡጋንዳ ጎል ክእቱ ከሎ ዝክሮ ክሮሳት ዝገበሮ ማለት እዩ፣ ክሮሳት ዝገብሮ ዝነበረ። ስለዚ መድሃኔ ኣግሃደ ኩሉ ግዜ ማለት እዩ ኣብ ጋንታና ካብቶም ተዘከርቲ ተጻወትቲ ዝበሃል እዩ። ካብቶም ፍሉያት ተጻወትቲ። ምኽንያቱ ኣብ ሓንቲ ጋንታ ካብ ሽዱሽተ፣ ሸውዓተ፣ ሸሞንተ ፍሉያት ተጻወትቲ እንተልዮም፣ ከምኡ እዩ መድሃኔ ኸኣ። ብጸጋማይ እግሪ ኣብ ጋንታና ካብቶም ከም ሓወልቲ ዝዝከሩ ተጻወትቲ እዩ ነይሩ። ኣብ ቀይሕ ባሕሪ ብዘሕለፎ ናይ ጸወታ ግዜ ብዝያዳ ዝፍለጥ መድሃኔ፣ ንዝሓዛ ኩዕሶ ሸቶ ከይገበራ ናብ ልዳቱ ኣይምለስን እዩ። ንሱ ኣብ ዓመተ 2010ን 11ን ካብ ቀይሕ ባሕሪ ናብ ክለብ ገዛ ባንዳ ዝተናጠረሉ እዋናት ደገፍቱ ሕማቕ ስምዒት እዩ ገዲፍሎም። ብፍላይ ናተይ ፍሉይነት ድነበሮ እንታይ እዩ፣ ተማሃራይ ክፍሊ ከለኹ 10ይ ናብ 11 ድሓለፍኩሉ ግዜ ሽዑ እየ ናብ ጋንታ ቀይሕ ባሕሪ ኣትየ። ምኽንያቱ ኣብ ካልእ ጋንታ ቀዳይ ዲቪዥንስ ከይተጻወትኩ እየ ናብኣ ኣትየ። ሕጂ ኣብኡ ኣቲኻ ኣብታ ቀይሕ ባሕሪ ኣትየ ብዙሕ ዓወታት እወስድ ስለ ዝነበርኩ፣ ካብ ሕጂ ካብቲ ቀዳምነት ደሕርቐካ እንታይ እዩ፣ ካብታ ጋንታ ምግዳፍ ንላዕሊ ነቶም ቲፎዞ ገዲፍካዮም ክትወጽእ ከለኻ እዩ ደሕመካ። ምኽንያቱ ቲፎዞ ናይ ቀይሕ ባሕሪ ደድሕሬኻ እዮም ድጎዩ፣ ኩሉ ሞቲቬት ይገብሩኻ እዮም፣ ደድሕሬኻ እንዳጎዩ ብዙሕ ንኽትምዕብልሲ ብዙሕ ድደፋፍኡ ቲፎዞ እዮም። ካብ ቀይሕ ባሕሪ ክትወጽእ ከለኻ ብዙሕ ስምዒታት እንድሕር ድለልካ፣ ፐርከ ድፈትዋ ጋንታ እያ። ካብ ንእሸይ ከኣ ስለ ተጻወትኩላ፣ ኣብኣ እውን ስለ ድዓበኹ፣ ከቢድ እዩ፣ ብጣዕሚ እዩ ከቢድ፣ ከቢድ እዩ ዝስምዓካ። በዓልቲ ቤቱ ፍርቱና ተኽለ የሕዋታ ተጻወትቲ ብምንባሮም ኣብ ዓውዲ ስፖርት ኩዕሶ እግሪ ግድስቲ እያ ነይራ። በዚ ድማ እዩ ሌላኦም ዝፍልም። ንሱ ኩዕሶ ክጻወት እንከሎ ብዘንጸባረቖ ክእለታት ድማ ኣብ ፍቕሩ ጠሓለት። ምስ መድሃኔ ሌላና ገና ንእሽተይ ከለኹ፣ ጓል 16 ዓመት ከለኹ፣ ተጻዋታይ ናይ ቀይሕ ባሕሪ ከሎ እየ ዝፈልጦ። ኣብቲ ቤት ትምህርቲ ቀይሕ ባሕሪ ትሬኒንግ ገይሩ እንዳመጸ ከሎ፣ ሽዑ ከም ኖርማል ሌላ እዩ ነይርና። ይሪኦ ክጻወት ከሎ ኸኣ ብትምህርቲ ጌርና ገለ ንሪኦም ኣብ ክስታይ ማለት እዩ፣ ትሬን እንዳገበሩ። ሕጂ ብኸምኡ እየ ዝፈልጦ ነይረ ከም ሰብ ማለት እዩ። ብዙሕ ክስታይ ኣይነበረናን ርክብ። ደሓር ግን ድሕሪ ግዜ ማለት እዩ፣ ኣብ ሓደ ድሕሪ ብዙሕ ዓመታት ትምህርቲ ምስ ኣበልኩ ገለምታት፣ ንሱ ኸኣ ጋንታ ዕዳጋ ሓሙስ ገለ እንዳተጻወተ ከሎ ኣብ ሓደ እንዳኮይ ተጻዋታይ ኩዕሶ እዩ፣ ሰብኣይ ጓለኮይ፣ ዓመት ቆልዓ ነይሩ። ሽዑ ናብቲ ዓመት ቆልዓ እሱ ዓርኪ ሰብኣይ ጓለኮይ ኮይኑ ይመጽእ ማለት እዩ። ኣነ ኸኣ ኣብኡ ጸንሕ ብኣኣ ናይቲ ናይ ቅድም ሌላ ዝነበረና ብንእሽተይ ከለኹ ዝፈልጠኒ ኣብኣ ተራኺብና። ከምኣ ኢላ ቀጺላ ማለት እዩ፣ ስጋዕ መርዓ በጺሕና። ኣብ ማሕበራዊ ህይወቱ ሕዉስን ሕጉስን ምስ ኩሉ ድማ ብማዕረ ዓይኒ ዘቕርብ ምዃኑ ዝሕበረሉ መድሃኔ፣ ኣብ ኩሉ ምንቅስቓሳቱ ከም ሰደቕ ፍቕርን ብሉጽ ተጻዋታይን እዩ ዝፍለጥ። ዝኾነ ሰብ መድሃኔ ፍቱው እዩ። ልዕሊ ኩሉ ለጋስ እዩ፣ ለዋህ፣ ኣሕዋቱ ብጣዕሚ እዩ ዘፍቅር። ኣነ ምግናን ከይመስል፣ ኣነ እየ ንእሽተይ ሕሳስ ልደ፣ ኣነ ወይ እሱ የዕቢኒ ንዓይ ብጣዕሚ ልዕሊ መሳቶይ፣ ልዕሊ ሰበይ ኣብ ዝጋይሽኦ በቃ ንዓይ ከይበለ በቃ ንዓይስ ፍሉይ እዩ ንሱ፣ ኣቦይ እዩ። ብጣዕሚ እዩ ናይ መድሃኔ ሓለፋታት ብዙሕ ኣለኒ ንዓይ። ሰብኣይ ዳስ ዘይፈልጦ፣ ኣነ ቅድሚ ሰብኣይ ዳስ ገይረዮ ኣይሮቢክ ክጻወት ነይረ። ልዕሊ 8 9 ዓመት ተጻዊተ ኣነ። ልዕሊ መሳቶ ይኽደን፣ ልዕሊ መሳሉ። ብጣዕሚ እዩ ንዓይ ኣቦይ፣ ኣቦይ እዩ ዝብሎ ኣነ መድሃኔ። ሕጅስ፣ ሰብ ካብ ዝረኸብካዮ ልግሲ፣ በቃ ክዳኑ መድሃኔ ተኸዲኑ ሳለስቲ ትገብርንያ። ኣውፂእዋ ንሰብ ሂብዋ እዩ ዝመፅእ፣ ጥርሑ እዩ ዝመፀና። ልዕሊ ክልተ ስረን፣ ልዕሊ ክልተ ጅንስ ስረን፣ ልዕሊ ማልያ ካምቻ ክልተ ኣይትረኽበሉን ኢኻ ካልእ በቃ። ክዳኑ እንዳደርበየ፣ በቃ ኩሉ ግዜ ባእሱ ምሳይ እሳ እያ ነይራ። ኣነ ብጣዕሚ ጽቡቕ ክኽደን፣ ክጸሪ፣ ቱቱኡ ኩሉ ግዜ ፍሉጥ እዩ ናይ መድሃኔ። ቱቱኡ፣ ማሊኡ፣ ኣዲዳሱ ገሊኡ ከምዚኣ እንዳገበርኩ እየ ዝሓጽበሉ። ልዕሊ ሰቡ ክረኣየ ስለ ዝደልዮ ዝነበርኩ። እሱ ግን ንምሸታ የላን እታ ክዳን። ስጋብ ወርቁ ገፊፉ ዝኣትወሉ ሰዓት እፈልጥ እየ ኣነ ናይ መድሃኔ። ምኽንያቱ ብዙሕ ኣብ ፋሚልና ናጸነት ኣለና፣ ግልጺ ኢና፣ ብጣዕሚ ፍቕሪ ከኣ ኣለና። ስለዚ ካብ ዝተበገሰት ናይ መድሃኔስ ምሒር እታ ካብ ዓቕን ንላዕሊ ለውሃትን ፍቕርንሲ እንድዒ ኣብ ስድራ ቤት ጥራሕ ደይኮንስ ኣብ ዕርክቱን መሳቱኡን ከማንስ ክስታይ እዩ። ኣነ ትገርመኒ ናይ መድሃኔ እንታይ ኣላ ስካንዲኔቭያ ምስ ተመረጸስ ክንደይ ሰባት በቃ ኣይመጽእን እዩ ክተርፍ እዩ ዝበለ ነይሩ። ደቂ ሓወቦታተይ እውን ትረፍ ጽናሕ ዝበልኦ ነይረን። ፍጹም ኣነ ንሃገረይ ወኪለ ስለ ዝመጻኹ ክሕደት ንሃገረይ ኮይኑ ስለ ዝስምዓኒ ኢሉ ከምዚ ኢሉ መጺኡ። ብድሕሪኡ እውን ብዙሕ መገሻታት ከይዱ እውን ክንደይ ተጸብይዎ እዩ ሰብ ክተርፍ ይመጽእን እዩ። እሱ ግን ፍጹም ስጋብ ሕጂ፣ ስጋብ ሕጂ ብሃገሩ ብኩዕሽኡ ብጣዕሚ እዩ ውፉይ። እንተልዮም ከምኡ እዩ መድሃኔ ኸኣ ብጸጋማይ እግሪ ኣብ ጋንታና ካብቶም ከም ሓወልቲ ዝዝከሩ ተጻወትቲ እዩ ነይሩ። ስለዚ መድሃኔ ኣጋህደ ብጣዕሚ ጽቡቕ ንፉዕ ተጻዋታይ፣ ብሉጽ ተጻዋታይ እዩ ነይሩ። ዲስፕሊኑ ኩሉ ማለት እዩ። ኣብ ፋሚሊ እውን ይኣቱ ነይረ ገዛ ማለት እዩ። ምስኡ ብሓንሳብ ማለት እዩ። ማዘሩ ማለት እዩ። ቡን ተስቲና ብሓንሳብ ንሓንሳብ ግዜ ንገብር። ሓፍቱ ዮርዳኖስ እውን ካብ ደገ ክትድውል ከላ ኩሉ ግዜ ኣብዚ ክትመጽእ ከላ። ስለዚ ወላ ኣብቲ ገዝኡ እውን ኣታዊ ወጻኢ ስለ ዝኾንኩ መድሃኔ ኣግሃደ ብጣዕሚ ፍቱው ሰብ እዩ። ኣብ ጸወትኡ ንፉዕ፣ ኣብ ባህርያቱ እውን ለጋስ፣ ብኹሉ ማለት እዩ ዝምስገን ተጻዋታይ እዩ ነይሩ ጋንታና። ስለዚ ካብቶም ቀንዲ ዝዝከሩ ተጻወትቲ ንዓይ መድሃኔ ኣግሃደ። ቀዳምነት ኣቀራርባ ምስ ተጻወቲ ደለኒ ኣቀራርባ ናተይ ፍሉይ እዩ። ምኽንያቱ እንታይ እዩ፣ ምስ ዓቢ ዓቢ እየ፣ ምስ ንእሽተይ ንእሽተይ እየ። ኣብ ደገ ላግጺ ፈቱ እየ፣ ጸወታ ሰሓቕ ፈቱ እየ። ኣብ ውሽጢ ስራሕ ግን ስራሕ ስለ ዝኾነ ብላግጺ ዓይነት ኣይርእን እየ። ምኽንያቱ ስፖርት ሓደ ነብሱ ድኸኣለ ዓቢ ስራሕ እዩ። ሕጂ ነቶም ተጻወቲ፣ ነቶም ንኣሽቱ ኣሕዋተይ ኣነ ደመሓላልፈሎም እንታይ እዩ፣ ኩሉ ግዜ እውን ኣብቲ ሜዳ ድብሎም፣ ሰብ ክነብር እንድሕር ኮይኑ ክሰርሕ እዩ ደለዎ። ሕጂ ኣብቲ ትሬን መዓልታዊ ኣብ ዝሰርሕዎ ኩላትና ዓበይቲ ኣለዉ፣ በዓል ኣነንያ ኣለዉ፣ ተኽለ ድበሃል ኣሎ፣ ሳሚ ድበሃል ኣሎ። ንተሓባበሮም ኢና። ምኽንያቱ ትሬን ኣብ ቅድሚኦም ወፂኻ እንድሕር ትሰርሕ ኣለኻ፣ ማዕረ ማዕረ እዮም እንድሕር ትጎይ ኣለኻ፣ ክብሪ እዩ። ንዖም ነቶም ተፃወትስ ክብሪ እዩ። ምኽንያቱ ሓደ ዓቢ ተፃዋታይ ወዲ 42 ዓመት ማዕረ ማዕረ እዮም ምስኦም ክጎዩ ከሎ ዝስምዖም ስምዒትን ብድሕሪት ዝኾነ በበይኑ ስለ ዝኾነ ኣብ ቅድሚት ኮይንና ስለ ነስርሖም፣ ካብቶም ተፃወቲ ብጣዕሚ ክሳና ንረክብ። ወረጋ ሓደ ሓደ ግዜ ትሬን እንድሕር ብገለ ኣጋጣሚታት ኣብ ኪርጋሲ ሙሉእ መዓልቲ ክድውሉልካ ወይ ገዛኻ ክመፁኻ ድውዕልዎ ይበዝሕ፣ እቶም ተፃወቲ ማለት እዩ። ስለዚ ሲ እቲ ዝያዳ ኩሉ እቲ ፍቕሪ፣ እቲ ኣመዓዕብላ፣ እንታይ እንታይ ትሬን ክገብሩ ኣለዎም፣ ኣብ ትሬን ምስ መፁ እንታይ ክሰርሑ ኣለዎም፣ ድሕሪ ትሬን ከ እንታይ ክገብሩ ኣለዎም፣ ስለ ንሕብሮም እቲ ፍቕሪ ደለና፣ ኣካይዳ ደለና፣ በቃ ከም ንእሽቶ ቆልዓ ምስኦም ኮይነ እየ ድዋሳእ ማለት እዩ። ስለዚ ዳርጋ ኩሎም እቶም ንኣሽቱ ተፃወቲ ሕጂ ደለዉ እውን ናይ ሜሎቱ ተፃወቲ ጥራይ ደይኮኑስ ዋላ ናይ ኩለን ጋንታታት እውን ስጋብ ድድውሉለይ ሰባት ኣለዉ። ከመይ ነይረ ኣብ ፀወታ፣ ደሓን ድየ እንዳበሉ ስለ ድውሉለይ ንድኾነ ሰብ ከዓ ንሕና ንቕበሎ ኢና ማለት ሲ ከም ዓበይቲ ተፃወቲ እታ ንእሽተይ ንገብራ፣ ክትምዕዶም ወይ ከዓ እንታይ እንታይ ትሬን ክገብሩ ኣለዎም ስለ ንሓስብ ድኾነ ሰብ እንድሕር ደው ኢሉ ፀዊዕና ነዘራርቦ ኢና። ብፍላይ ኣብዚ ጋንታና ደሎ ኣስመራ ቢራ ዓበይቲ ኣርባዕተ ሰለስተ ሰባት ንኸውን ኣለና። ማዕረ ማዕረ እዮም ዝኾነ ሰብ ተፃዋታይ ዋላ ደው ኢሉ እንድሕር ሓቲትና እንታይ እንታይ ትሬን ክገብር ኣለዎ፣ እንታይ ጎዲልዎ ኣሎ ገለ ኩሉ ስለ ንተሓባበሮም፣ ምስቶም ንኣሽቱ ዳርጋ ከምኦም ኮይንና ኢና ንኸይድ። ከም ንኣሽቱ ብዕድመስ ዓበይቲ ንበሃል ንሕና እምበር ማዕረ ማዕረ እዮም ኢና ንጎይ፣ ማዕረ እዮም ከዓኒ ንመዓዓድ። ስለዚ፣ ዝያዳ ኩሉ እቲ ፍቕሪ ከመይ ከማዕብልዎ ከም ደለዎም ስለ ንሕብሮም እዚ ይመስል ማለት እዩ። መድሃኔ ክለቡ ስዕረት ኣብ ተመዝግበሉ እዋን መግቢ ከም ዝሕሰምን ሕርቃኑ ፍጹም ከም ዘይጻወር ስድራ ቤቱ የረድኡ። መድሃኔ ዓወት ኣመዝጊቡ ንገዛ ክኣቱ ከሎ ስዕረት ኣብ ዝጋጥመሉ ህሞት ዘለዎ ባህርያቱ ስድራ ቤቱ ክገልጹ እንከለዉ፣ እንድሕር ተሳዒሩ መጺኡ ብጣዕሚ እዩ ዘኸብደካ፣ ኣይድረርኒ፣ ወላ ተተዛረብካዮ ከማን መልሲ ይህበካን እዩ። በቃ ብጣዕሚ እዩ ዘሸግረካ። ወላ ገጹ ገለ ኩሉ ነገራት በቃ ክስታይ እዩ። እንታይ ንዓወት፣ ዓወት ስለ ዝለመደ ንሱ ከምኡ ክኸውን ስለ ዝደሊ እንድሕር ተሳዒሩ ብጣዕሚ በቃ እዩ ክስታይ ድገብር። ኣነ ኸዓ ኣይዛረቦን እየ ወላ ሓንቲ። እንድሕር ተሳዒሩ መጺኡ ከም ተሳዕረ ከማን ስለ ስቕ ዝብል ብገጹ እየ ድፈልጦ። ሰላሕ ኢሉ ድቅስ፣ በቃ ወላ ሓንቲ ኣይንዛረቦን ኢና። በቃ ከምዚኣ እያ እናት ማለት እዩ። ብጣዕሚ እዩ ክስታይ ስምዒት ዘለዎ ኣብ ኩዕሾ። መድሃኔ ብጣዕሚ እዩ ውዑይ፣ ብጣዕሚ ከምዚ ዘሎ ኣይኮነን ነይሩ። ውዑይ እዩ፣ ኩዕሾ ድኾነት ነገር ብኩዕሾ እንድሕር መጺኻዮ ብጣዕሚ እዩ ሓያል። ክርቢት እዮም ድብልዎ ነይሮም ሳጉኡ። በቃ ብኩዕሾ እንድሕር ተሳዒሩ መጺኡ መን ኣሎ፣ ኣይፈልጥን እዩ። ኣቑሑት ትቐልዕ፣ ገዛ ገላብጥ፣ በቃ፣ ነገራት ፈጥር። መለይ ብራቴለይ ኩዕሾይ ከምዚ ጌርክኖ፣ ከምዚ ጌርክኖ፣ በቃ ምስ ገዛውቲ ሙሉእ ድትንክፎ ሰብ ኣይነበረን። ዋላ ብባህሪኡ ከማን ውዑይ እዩ። ሕጂ እዩ ቁሩብ ሓዳር ምስ ገበረ ገለ ዚሒሉ እምበር ብጣዕሚ ምስ ኩሉ ጎረቤት፣ ኩሉ ጎረቤት ይፈልጦ እዩ። ካንቸሎ ክትክፈት እንከላ ግጀረት ንእሽተይ ኢና ተወሊድና ዓቢና ኣነ ንሱን። እቲ ካንቸሎ ኦይ መጺኡ፣ መጺኡ ኸኣ እዚ ኢሉ እዩ ሰብ ዝሃድም። ሕጂ ሲ ብዛዕባ ናይ መድሃኔ ሲ ብጣዕሚ ብኩዕሾስ ብጣዕሚ፣ ብጣዕሚ እዩ ጽሉል ብኩዕሾ። ኣነ ኣብ ናቱ ሮቤል ሓወይ ህዱእ እዩ። ስጋብ ክንዱ ተሳዒሩ መጺኡ ሓሪቑ ገጹ ትርእዮ ከም ዝበሎ ኮሪ ሓሪቑ ገጹ ቀይሩ እዩ፣ እዚ ግን ምስ ኣቑሑት እዩ ዝበኣስ። በቃ ዓቢ መን ኣሎ ንእሽተይ ኣይብልን እዩ። በቃ ርእሱ ወላ ክስታይ እዩ ዝገብር ኣይቆጻጸርን እዩ። ሕጂ እዚ ይመስል ናይ መድሃኔ ባህሪ። መድሃኔ ኣንጻር ዝተፈላለያ ክለባት ኣብ ዝገጥመሉ ንሱ ዝፍጽሞ ዘርእዮ ምትላል ናይ ኩዕሶ ፍልይ ዝበለ እዩ። ስለዚ ኸኣ ብዙሓት ኣሰልጠንቲ ንዕኡ ዘሸግር ብሉጽ ተጻዋታይ ከም ዝምድብሉ ይፍለጥ። ምኽንያቱ ፈተነ ዘብቅዓ ኩዕሶ ሓደጋ ክትፈጥር ስለ እትኽእል ወይ እውን ካብ ኩርናዕ ዝለኣኻ ኩዕሶ ብመንገዲ ዝተፈላለዩ ኣጥቃዕቲ ናይ ሸቶ መፈጸምታ ትረክብ ምንባራ እዩ። ንጽብቕቲ ጸወታ ሃበነይ ጸይቐታ ከም ዝበሃል፣ እቲ ካልእ ጽቡቕ ናይ ተጻዋታይ ዝረኸበን ኳዕሳሱ በይነይ ከይበለ፣ ነታ ኣብ ጽቡቕ መስመር ናይ ሰኪዐት ዝርከብ ወዲ ጋንቱ ከም ዝቕልብ እውን ይንገረሉ። እዚ ድማ ሓደ ካብቲ ምስጢር ዓወት ናይ ሓደ ብሱል ተጻዋታይ እዩ ክበሃል ይከኣል። እንዳኸደ ክሮስ ገብር። ስለዚ ነቶም ዲፈንስ፣ ነቶም ጎልኪፐራት ኣደናጋሪ እዩ ነይሩ እቲ ናቱ ክሮስ። ኣዝዩ ጽቡቕ እዩ ነይሩ። ስለዚ፣ ቤክሃም ኣነ ሕጂ ክዝክሮ ከለኹ ብየማን እግሩ እዩ ክሮስ ዝገብር ማለት እዩ። እቲ ክሮሳት ልክዕ ከምኡ ከዓ ናይ መድሃኔ ጋህረ ከዓ ብጸጋም እግሩ ከምኡ ዓይነት ክሮሳት ነይርዎ ይብል። ብዝያዳ ግን ዋላ በሰልጠንቱ ድዩ ዋላ ብዕላሉ ክሰምዖ ከለኻ ግን ዘእትዎ ጎላት ስጋብ ሕጂ ተዘካሪ እዩ ናይ መድሃኔ። ምኽንያቱ ኣይተሰነደን ክኸውን ይኽእል እምበር ናይ መድሃኔ ተዘካሪ እዩ። ንበዓል ፈትሸ ዘእተወሎም ጎል፣ በዓል ተኪኤ ብርሃ ኣብ ገዛማንዳ ኣሰልጣኒ፣ ምናልባት መድሃኔ ሽዑ ቅድሚኡ ባባ ተኪኤ ነይሮም ኣሰልጣኒ፣ ሃገራዊት ጋንታ ናቱ ከዓ ኣሰልጣኒ እዮም ነይሮም። ክዝክርዎ ከለዉ ብፍሉይ እዮም ዝዝክርዎ። ወይ ናይቲ ቆልዓ እቲ ጸጋመይቲ እግሪ እዮም ዝብሉኻ። ስለዚ መድሃኔ ጋህደ ፍሉይ ተውህቦን ፍሉይ ትዕድልትን ጸጋመይቲ እግሪ እያ ዘላቶ። ናብ ክለብ ገዛ ባንዳ ኣብ ዓመት 2011ን 12ን ዝተጸንበረ መድሃኔ፣ በቲ ኣብ ግዜ ንእስነቱ መጻወቲ ማለት ኣባል ክለብ ቺፖሊኒ ናይ ሕጂ ሲቲ ሰንተር ዝነበረ ኣሰልጣኒ መምህር መኮነን ዘውደ እናተኣልየ ዕዉት ናይ ጸወታ እዋን ከም ዘሕለፈ የብርህ። ካብ ቀይሕ ባሕሪ ምስ ወጻኹ ናብ ጋንታ ገዛ ባንዳ እየ ኣትየ። መኮነን ዘውዱ እዩ ሰልጣኒ ነይሩ። ሞኬ ሓደ ካብቶም ሓያላት ኣሰልጠንቲ ብዛ ዓዲ ኣለዉ። ኣነ ኸኣ ብነብሰይ ከኣ ድፈትዎ ሰልጣኒ ስለ ዝኾነ፣ ክትኣቱ ኢኻ ምሳና ገዛ ባንዳ ክትጻወት ኢኻ ምስ በለኒ ዓይነይ ከይሓሰኹ እየ ኣትየ። ሕጂ ሰብ እንታይ ድሓስብ፣ ኣብ ሓንቲ ዓባይ ጋንታ ነይርካ ኣብ ሓንቲ ምስ ወረድካ ድሓር ንኻልኣይ ናብ ንእሽተይ ጋንታ ክትኣቱ ከለኻ ከምዚ ከቢድ ነገር ገይሩ እዩ ዝወስዶ። ኣብዚ ዓዲ ፍሉይነት የብለን። ቀይሕ ባሕርን ገዛ ባንዳን ሓደ ዓይነት ዓቕሚ ዘለወን ጋንታታት እየን። ዋላ 1000 ግዜ በተሓሕዛ ፍልይ ዝበሉ ይኹኑ፣ ድኾነ ነገር ግን እተን ምምሕዳራት ዋላ ዓቕመን ክኢለን ተጻወትቲ ደፍርያ ጋንታ ስለ ዝኾና፣ እሞ ኸኣ እቲ ድፈትዎ ሰልጣኒ ስለ ዝነበረ መኮነን ዘውደ፣ ዓይነይ ከይሓሰኹ እየ ምስ መኮነን ዘውደ ኣትየ። ኣብኡ ኸኣ ዓወታት ነምጽእ ነይርና። ናብ ሊግ እውን ኣስጊርናያ ሽዑ። ኣብ ውሽጢ 2 ዓመት መኮነን ኣዝዩ ካብቶም ንፉዓት ኣሰልጠንቲ እዩ። ምስቶም ዓበይቲ ከማና ዝመሰሉ በዓል ብርሃነ ኣነንያ ነይሮም። በዓል ቲሉ ንባዕሉ እውን ተጻዋታይ ነይሩ፣ እዚ ናይ ቀይሕ ባሕሪ ደሎ ሕጂ ናይ ገዛ ባንዳ ተጻዋታይ። ዳርጋ ዓበይቲ ማእኸሎት ንኣሽቱ ስለ ዝነበርና ኩላትና ተወሃሂድና ኣዝዩ ጽቡቕ ጸወታታት ነይሩ። ዋላ ስጋብ ዋንጫ ወሲድናስ ንሊግ ደሕለፍናያ ጋንታ ኢና። ምስ ጋንታ ገዛ ባንዳ ብ4 ዓመት ተጻወትኩሉሲ ብዙሕ ነገራት ኢና ጌርና ኣብታ ጋንታ ማለት እየ። ጽብቕቲ ጋንታ እያ ነይራ። ቅድሚ ናብ ሱፐር ዲቪዥን ኤ ዞባ ማእከል ምስጋሩ፣ ሊግ ኤርትራ ዝብል ክንዲ ስም ዝተዋህቦ ጸወታት ኩዕሶ እግሪ ኤርትራ፣ ንመድሃኔ ሓደ ካብቲ ቀጻልነቱ ከውሕስ ዘኽኣሎን ብኹሉ መዳዩ ብርቱዕን ፈታንን መድረኻት ምንባሩ እውን ባዕሉ ይዝክር። እቲ ዝበለጸ ነገር ከኣ እንታይ እዩ? ገና ንእሽተይ ጀማሪ ኩዕሾ ከለኹ፣ ባንዴራ ኤርትራ ደለዋ ማልያ ገይረ ክጻወት ከለኹ፣ ዓቢ ክብሪ፣ ማዕረ ክንደይ ሓጎስ ዝስምዓካ ፍሉጥ እዩ። ማንም ሰብ ዝስሕቶ ኣይኮነን። ኣብዚ ሕጂ ኮንካ ክትሪኦ ከለኻ ከኣ፣ ወዲ 41 ወዲ 42 ዓመት ኮንካ፣ እቲ ናይ ቀደም ክትዝክሮ ከለኻ ከኣ፣ ዋላ 1000 ግዜ ይጻወት ደኣ እምበር፣ ሕጂ ከምቲ እቲ ንእሽተይ ከለኻ ወይ ጀማሪ ነበርካሉ ዕድመ ስለ ደይመጽእ፣ እቲ ናይ ቀደም እንዳዘከርካ ብጣዕሚ ኢኻ፣ ዋላ ነዞም ንኣሽቱ ናይ ሕጂ ደለዉስ፣ ኮፍ ኢልካ ክትሪኦም ከለኻ፣ ከምዚ እንተዝገብሩ፣ ከምዚ እንተዝገብሩ ትብለሉ ግዜ እዩ። ምኽንያቱ ሕጂ እኮ ዓቕሚ ጉድል ይብለካ እዩ። ዋላ 1000 ግዜ ምስቶም ተጻወቲ፣ ምስኦም ግየ፣ ዋላ ምስኦም ተጋጮሲ ቁሩብ ምስቲ ዕድመ እንዳኸደ ክኸይድ ከሎ ቁሩብ እቲ ድኻም፣ እቲ ዕድመ እውን ባዕሉ ስለ ድእዝዝ፣ እቲ ኣብ መጀመርታ ዝነበሮ ሓይልን ኣብዝን በበይኑ ስለ ዝኾነ፣ ኣዝዩ ከቢድ፣ ከተወዳድሮስ ብጣዕሚ እዩ ከቢድ። እንደገና መቐረቱ ግን እቲ ደሐጉሰካ ነገር እንታይ እዩ? ኣብ ውሽጢ 24 ዓመት ተጻዊተ ከለኹ፣ ስጋብ ሕጂ እውን እቲ ቤንች ምጽናሕ ዳርጋ ደይቅበሎ ሰብ እየ፣ ኣይቅበሎን እየ። ምኽንያቱ ማዕረዮም እየ ዝሰርሕ፣ ማዕረዮም እየ ድጎይ፣ ክጻወት እውን ስጋብ ሕጂ ድሌት ስለ ዘለኒ፣ እዚ ይመስል እቲ ድሓለፈን ሕጂን ከወዳድሮ ከለኹ። ኣብ ሰዓብ ዓመተ ስፖርት ምስ ክለብ ገዛ ባንዳ ተመሳጊኑ እዩ ናብ ዕዳጋ ሓሙስ ተሰጋጊሩ። ሕሉፍ ናይ ጽዋእ ምውሳድ ህርፋን ስለ ዝነበሮ ድማ ነታ ጋንታ ከዕውታን ኣብ ዝቕጽል ጉዕዞ ክሕግዛን ሕልሙ ሰማይ ዓረገ። ካብ ገዛ ባንዳ ምስ ወጻኹ ናብ ዕዳጋ ሓሙስ እየ ኣትየ። ዕዳጋ ሓሙስ እውን ከምኡ እዩ ጸኒሕኒ ንዓይ። ማለት እቶም ኣሰልጠንቲ ንኣሽቱ ሰልጠንቲ፣ ንሕና ደርከብናሎም ኣብ ጸወታ እውን ስለ ዝኾኑ፣ ኣፎም ሃይለ ኣሰልጣኒ ነይሩ። ምስኡ እውን ሳሙኤል ኣጀንተ ዝበሃሉ ክልቲኦም ኣሰልጠንቲ እዮም ነይሮም። ምስ ዕዳጋ ሓሙስ ከዓ ሓንቲ ጽብቕቲ ብልጽቲ ጋንታ ሰሪሖም እቶም ኣሰልጠንቲ። ኣነ እውን ምስኦም ተሓዊሰ ን4 ዓመት ዝኣክል ተጻዊትና። ኣብቲ 4 ዓመት እውን ነዘን ኩለን ዓበይቲ ጋንታታት ዝበሃላ ነበራ ሽዑ፣ ንበዓል ቀይሕ ባሕሪ፣ ንበዓል ኣዱሊስ፣ ንበዓል ኣልታሕሪር፣ ኣስመራ ቢራ፣ ንኩለን ፈጥፈጥ ተብል ጋንታ እያ ነይራ እታ ጋንታ ዕዳጋ ሓሙስ። ደሐጉሰካ ነገር እንታይ እዩ? ኣፍረይቲ እዮም በቃ። እዞም ተጻወትቲ ንብሎም፣ እዞም ኣሰልጠንቲ ንብሎም ዘለና ሲ ብዙሕ ፍርያት ዝገበሩ ሰልጠንቲ እዮም። ስለዚ ምስኦም ኮንካ ክትጻወት እውን ሓደ ሓንጎልካ ክሰፍሕ ዝገብሩ ኣሰልጠንቲ ስለ ዝኾኑ፣ ምስኦም ተጻዊትካ ዓወታት ክትረክብ ዝበለጸ እዩ። ኣብዚ ሰዓት እዚ ዕድሚኡ 41 ዓመት ክንሱ፣ በዚ ከይተደረተ ምስ ክለብ ኣስመራ ቢራ ኣብ ምጽዋት ዘሎ መድሃኔ ጌና ጫምኡ ኣይሰቐለን። ምስ ኣስመራ ቢራ 2016 እየ ኣትየ ማለት እዩ። ካብ 2016 ከኣ ስጋብ ሕጂ ከባቢ 6 ዓመት ኮይኑ ኣሎ። ሻድሻይ ዓመተይ ምስ ኣስመራ ቢራ ይጻወት ኣለኹ። ኩሉ ሙሉ እንድሕር ተደማሚሩ ሲ ከባቢ 23 24 ዓመት ይኸውን ኣሎ። ምስ ኣስመራ ቢራ ከኣ ጽቡቕ ህይወት ኢና ነሕልፍ ዘለና። ጽብቕቲ ጋንታ እያ፣ ሓያል ጋንታ እያ። ካብ ቀደም ሓያል ጋንታ፣ ምስተን ቀዳሞት ዝስራዕ ጋንታ ስለ ዝኾነ፣ ካብተን ዝፈትወን ጋንታታት እያ። ስለዚ ከምኡ ስለ ዝኾንኩ እየ ከዓ ሻድሻይ ዓመተይ ምስ ጋንታ ኣስመራ ቢራ ዝፃወት ዘለኹ ማለት እዩ። ኣብ ዓመተ 2005 ምስ ቀይሕ ባሕሪ ኮይኑ ብዘንጸባርቖ ዝነበረ ክእለታትን ዘመዝግቦ ዝነበረ ብርክት ዝበለ ሸቶታት ዝተደነቓ ናይ ደገ ክለባት ከጣይቓሉን ኣብ ሕቑፈን ንምእታው እውን ፈተነታት ኣካይደን እየን። ንዓይ ጻውዒት ሓንሳብ መጺኣትኒ ነይራ። ንሳ ኸኣ እንታይ እዩ፣ ረኔ ዝበሃል ሆላንዳዊ ሰልጣኒ ነይሩ። ኣብዚ የሰልጥነና ነይሩ። ብድሕሪኡ ግን ናይ ጋንታ ሩዋንዳ APR ትበሃል ጋንታ ሒዙ ካብኡ መጽዋዕታ መጺኒ ነይሩ። ወላ ኣብኡ ከለና እውን ናይ ሴካፋ ኸድና ስለ ዝነበርና ብሃገራዊት ጋንታ ደረጃ ኣብኡ ረኺቡ ነቶም ኣብኡ ነበሩ ሓለፍቲ ኣራኺብና ተዘራሪብና። እታ ወረቐት ዳርጋ ተወዲኣ ነይራ። ኩሉ ፎቶኮፒ ፓስፖርት ገይሩ፣ ምሳይ ከዓ ካልኣየይ ከዓኒ ሲሲ ዝበሃል ተጻዋታይ ነይሩ። ንክልቴና ማለት እዩ፣ ወዲ ዮናታን ሲሲ ዝበሃል ንክልቴና ዳርጋ ወዲእና እዩ ነይሩ። ኣጋጣሚ ግን ኣብዚ ምስ መጻና እቲ ደሞዝ ውሒዱ፣ እዚ ኣብ ሃገርኩም እውን ክትክፈልዎ ስለ ትኽእሉ ደሞዝ ውሒዱ እዩ እዚ፣ ብኻልእ መገዲ ተተረኺቡ እምበር ኢላ ተተራሪፋ እምበር ተረኺባስ ነይራ እታ ዓደልሲ ኣብ ናይ ሩዋንዳ ጋንታ APR ትበሃል ጋንታስ ተረኺባ ነይራ እያ ማለት እዩ። ኣብ ዓመት 2015 ወርሒ 9 ዝተመርዓወ መድሃኔ ኣቦ ሰለስተ ውሉዳት ማለት ሜላሄር፣ ሊንዳን ሰላምን እዮም። ንሱ ካብተን ሰለስተ ደቁ ሓንቲ ዝኾነት ንስራሕ ክብገስ እንከሎ ዘድልዮ ዕጥቂ ኣብ ምድላው ትዋሳእ እያ። እዚ ድማ ብወላዲኣ ማዕረ ክንደይ ሕብንትን ኩርዕትን ምዃና ይስወጠካ። ሰለስተ ቆልዑት ወሊደ ስጋብ ሕጂ ኣብ ውድድር እየ ዘለኹ። ብዓብዩ ቀዳምነት ንበዓልቲ ቤተይ ፎርቱና ተኽለ እየ ከመስግና እደሊ። ምኽንያቱ ምስ ኩሉ ነገራታ ገዲፋ ኣብቲ ናይ ትሬን ግዜ ትተሓባበረኒ እያ። ትሬን ክኸይድ ጸገም የብለይን። ኣብ ጸወታ ግዜ እውን ዝኾነ ነገር ባዕላ እያ ተማልኦ ማለት እዩ። እቲ ደዓበየ ንዓ ምስጋና የብጽሓላ። እንደገና እተን ደቀይ ከዓኒ ብፍላይ ሲኖዳ ትበሃል ኣላ፣ ሲኖዳ መድሃኔ ትበሃል። ንግሆ ክኸይድ ከለኹ ቅድሚ ትምህርቲ ምኻዳ ዕጥቀይ ቀሪባትለይ እያ ትኸይድ። ሕጂ ኣብቲ ክሳይስ ከም ዝመስል እፈትዎ እየ ነቲ ስፖርት። ኣነ ስጋብ ሕጂ ምጽዋተይ ይፈትዎ እየ። ምኽንያቱ ደይትፈትዎ ነይራ ተትኸውን ዕጥቀይ እውን ኣይምቐረበትለይን። ንግሆ ትስእ ኢላ ቅድሚ ቦርስኣ ምቕራባ ዕጥቂ እያ ተቕርበለይ። እቲ ናይ ትሬን ደድሊ ነገራት እሳ እያ ተቕርበለይ ማለት እዩ። ወዲ ኣግሃደ ኣብ መጻኢ ናይ ኣሰልጠንቲ ትምህርቲ ብምውሳድ ኣብ ምዕዛዝ ኩዕሶ እግሪ ሃገርና ክሰርሕ ድላይ ከም ዘለዎ ኩሎም ቀረብቱ ንዝህቦም ኣመት ምርኩስ ብምግባር የረድኡ። ማዕረ እቶም ንኣሽቱ ክጎይ ከሎ፣ ንኣሽቱ ማራ ካብኡ ክጎይ ከሎ ገለምታሲ፣ ሕጂ ዘይትገድፎ ዘይትዕርፍ፣ ሕጂ ንስኻስ ናይ ኣብቲ ናይ ኣሰልጣን ደይትኸውን ገለ ይብሉ እየ ኣነ ከም ክስታይ። ግን ንሱ ብቕዓት ኣለካ፣ ክትጻወት ትኽእል ኢኻ እንዳበሉኒ፣ እንታይ እሞ ከመይ ኢለ እየ ክገድፎ? ክጻወት እየ ስጋዕታ ዝኣኽለኒ ክጻወት እየ ዝብለኒ። ኣነ ከም ምኽሪ ግን ኣብቲ ናይ ኣሰልጣን እንተትኸውን ገለ ኢለስ የማኽሮ ማለት እዩ። ሕጂ ንሱ ግን ብቕዓት ኣለኒ፣ ወላ ሓንቲ ዘሸግር የብለይን ኢሉ፣ ልክዕ ከኣ ኣሎ ከኣ። ኩሉ እቲ ክስታይሲ ከምቲ ናይ ቀደሙ እቲ ፊትነስ ናቱስ ኣሎ ይብል እዩ፣ ጽቡቕ የድምዕ እዩ። ሕጂ ከምኡ ስለ ዝኾነ ይጻወት ኣሎ። ኣነ ግን ከም ምኽሪ ኣሰልጣኒ ንኸውን እየ ዝመኽሮ ማለት እዩ። እወ፣ ብዙሕ ግዜ ማለት እዩ፣ መድሃኔ ኣግሃደ መጻወትና ስለ ዝነበረ፣ ብዙሓት ተጻወትቲ፣ ኣሰልጠንቲ፣ ስጋብ ሕጂ ዝጻወት ዘሎ ተጻዋታይ ኢሎም እዮም ብዛዕባኡ ዘዕልሉ። እሞ ኸኣ ምስ ኮንዲሽኑ፣ ኣብ ኣስመራ ቢራ ኮይኑ ሕጂ ነታ ጋንታ ካብቶም ወሰንቲ ተጻወትቲ ኣሎ። ብጣዕሚ እዩ ዝገርመካ። ክንድዚ ነዊሕ ዓመታት ክጻወት እንከሎ፣ ኣነ ብጣዕሚ እየ ዝግረም። ምኽንያቱ ኣነ ብ 2011 እየ ኩዕሾ ገዲፈዮ። ካብ 2008 9 ኣትሒዘ ግን ብዙሕ ማህረምትታት ነይሩኒ ማለት እዩ። እንዳተቐንዘኹ እየ ዝጻወት ነይረ ስጋብ 2011። መድሃኔ ግን ከይተሃርመ ማለት ብጽቡቕ እሞ ኸኣ ብጽቡቕ ኣጸዋውታ፣ ወላ እቲ ናቱ ኣጸዋውታ ሕጂ ኣግረሲቭ እዩ። ብፍላይ እዚ ታክል ዝኣትዎ ማለት እዩ። ከምዚ ናቱ ታክል ዝኣቱ ዳርጋ ውሑዳት እዮም። ስለዚ ከይተሰብረ፣ ከይተሃርመ፣ ከይተጎድአ ከምዚ ኢሉ ምጽዋቱ ብዙሕ ሰብ እዩ ማለት እዩ። ኣነ ጥራይ ዘይኮንኩ ብዙሕ ሰብ እዩ ብዛዕባኡ ዝዛረብ። ክገርመካ እዩ፣ ብጣዕሚ ይግረም እየ ስጋብ ሕጂ ኣብ ኮንዲሽን ዘሎ ተጻዋታይ እዩ። ስጋብ ሕጂ መድሃኔ ጋህደ ዝጻወት ኣሎ እንተ ደኣ ኢልካዮምሲ፣ ዋ፣ ስጋብ ሕጂ ዝጻወት ኣሎ ይብሉኻ። ምናልባት ዓቢ ኮይኑ ኣይኮነን ዝጻወት ዘሎ መድሃኔ። ቅድሚ ሰብ ስለ ዝጀመረ፣ ምኽንያቱ ኣብ ገለ ዘረባ ሰሚዐ፣ ወዲ 13 ዓመት ኣብ ቀይሕ ባሕሪ ኣትዩ ሰሚዐ። ሕጂ ካብ ወዲ 13 ዓመት ኣትሒዙ እዩ እጻወት ስለ ዘሎ እዩ ዓቢ መሲሉ እምበር ዓቢ ኮይኑ ኣይኮነን መድሃኔ ዝጻወት ዘሎ። ማሲ ንእሽተይ እውን ኣይኮነን፣ ዓቢ ከኣ ኣይኮነን። ግን ብዙሕ እዋን ስለ ዝተጻወተ ዓቢ ኮይኑ ይስምዖ ኣሎ ንሰብ እምበር፣ ስጋብ ሕጂ መድሃኔ ይጻወት ኣሎ ክብለካ ከሎ፣ እሞ ኣብ ፎርማሲዮን ኮይኑ ክጻወት ከሎ ንዝኾነ ሰብ እዩ ዘኮ። ኣደይ ኩሉ ግዜ ንመድሃኔ በቃ ደቂሱ ከሎ ኣብዓኸ ወቒዕኻ፣ ደቂሱ ከሎ ጥሕኒ ወቒዕኻ፣ ጸባ ጌርካ፣ ኩሉ ነገር ኣደይ ብሓቂ እያ ንመድሃኔ ትከናኸኖ። እዚ ኩሉ ኣብዚ ደረጃ እዚ ኣብጺሕዎ ዝብል ከኣ ኣተሓዛ ናይ ኣደይ ጥራይ። ምኽንያቱ ለይቲ ምስ መዓልቲ ስጋብ ሕጂ እውን ንዕኡ ብሓቂ ትውፈየሉ እያ። እንታይ ትበልዕ ኣለኻ? እንታይ ትሰቲ ኣለኻ? እንታይ ትገብር ኣለኻ? ትብል ኣደይ እያ ክሳብ ሕጂ። ናይ ኣደይ ኣብ ልዕሊ መድሃኔን ኣብ ልዕሊ ሕሩይንስ ብሓቂ ርዳን ሮቤል ብጣዕሚ እያ ክስታይ ገይራ። ከይትደኽሙ መረቕ ኣድልየኩም እዩ። ማለትሲ ጥዑይ ጥዑይ ምግቢ ብልዑ ኢላ እያ ክስታይ ትገብሮም። ኣደይ ብጣዕሚ እያ፣ ናታ ሓይሊ እዩ ኸዓ፣ ናታ ጻዕሪ እዩ ኸዓ ኣብዚ ብጺሕዎ እየ ዝብል ኣነ። ካብቲ ኣባጋግሳ ናቱ እዩ፣ ናታ እዩ ኣብዚ ብጺሕዎ። እወ፣ መወዳእታ ብዝያዳ ንርሑስ ሓድሽ ዓመት ይግበረልና። ዘበነ ራህዋ፣ ሰላም፣ ቅሳነት ይግበረልና። ንዝያዳ ንሃገራዊ ፌደሬሽን ይኹን ነቲ ዞባ ማእከል ዘሎ ኮሚሽን ስፖርት ነቲ ኮርሳት ይኹን ትምህርትታት ይኹን ብዝያዳ ክሰርሓሉን ኣብ ጽቡቕ ክሳይ ንኽሰርሓሉን እየ ክሳይ ዝላቦ ማለት እዩ። እቲ ንሕና ንሓስብ ኣምላኽ ፍጽም እንድዩ። ኣነ ከም መድሃኔ ዳሓስቦ ብዙሕ ነገራት መደባት ዳሓስክዎ ኣሎ። እሱ እንታይ እቲ ነዊሕ ዓመታት ተጻወትክዎ፣ እቲ 24 ዓመታት ተጻወትክዎ ሓጺር ኣይኮነን፣ ነዊሕ እዩ። ርብዒ ክፍለ ዘመን ማለት እዩ። ሕጂ ነዚ ነዊሕ ዓመታት ተጻወትክዎ ኣብቶም ንኣሽቱ ኣሕዋተይ ገለ ታሪኽ ክሰርሑ፣ እቲ ኣነ ድፈልጦ ወይ ኣነ እቲ ደማዕበልክዎ ስፖርት ብኸመይ ከመይ ትሬን ክሰርሑ ከም ደለዎም፣ እንታይ ክገብሩ ከም ደለዎም ከመሓላልፈሎም ይደሊ። እንደገና ኸዓ ድወሰድክዎ ኮርሳት የለን። ናይ ግራስ ሩት ጥራይ ወሲደ ደለኹ። ነዚ ናይ ግራስ ሩት ወሲደ ደለኹ፣ CB ገለገለ እንዳወሰድኩ ኣሰልጣኒ ክኸውን መደብ ኣለኒ። ከም ድኸውን ኣይጠራጠርን እየ፣ ግን ኣሰልጣኒ ክኸውን መደብ ኣለኒ። ኣምላኽ ይሓግዘና ማለት እዩ። ብሓፈሻ እንክርአ መድሃኔ ነታ ካብ ግዜ ንእስነቱ መልሚላ ዘዕበየቶ ክለብ ቀይሕ ባሕሪ ወኪሉ ኣንጻር ግብጻዊት ጋንታ ኣልኣህሊ፣ ናይ ኬንያ ታስኮር፣ ኣብ ግጥማት ሴካፋ ኣብ ከተማታት ኬንያ ሞምባሳን ናይሮቢን፣ ብዘይካዚ ኣብ ተመሳሳሊ ውድድር ኡጋንዳን ጫድን በብዓመቱ ዝተኣንገደ ጸወታታት ክሳተፍ እንከሎ፣ ኣብ ናይ ትሕቲ 17 ዓመት ኣብ ሃገራት ስካንዲናቭያ፣ ብሩንዲ፣ ኬንያ እውን ተመኩሮ ቀሲሙ እዩ። ኣብ ናይ ትሕቲ 22 ዓመት ናይ ኦሎምፒክ እውን ኣብ ሃገራት ግብጺ፣ ኡጋንዳ፣ ኬንያ ንዝነበሮ ክእለታት ብተግባር ኣሰላሲልዎ እዩ። ካብ ዓመተ ስፖርት 1998 ክሳብ 99 ክሳብ 2009 ንሃገራዊት ጋንታ ኤርትራ ብምውካል ድማ ናብ ሃገራት ሲሸልስ፣ ዚምባብወ፣ ሱዳን፣ ማሊ፣ ሰኔጋል፣ ኬንያ፣ ታንዛንያ፣ የመን፣ ኣንጎላ፣ ሩዋንዳ፣ ኡጋንዳ ብምጉዓዝ ምቁር ናይ ጸወታ ግዜ ዘሕለፈ ሓደ ካብ ከዋኽብቲ ኩዕሶ እግሪ ሃገርና እዩ።